لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا للعلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ ረቢ ስብሓንሁ ወተዓላ ወፊቑና ኣብዚ ኣልፍቅህ ኣልሙሰወር ዝብል ስእላዊ መግለጺ ናይ ፍቅሂ ንዕኡ ኢና ትሕዝቶ ጀሚርና ዘለና። እዚ ኣስተምህሮ እዚ ኩሉ ኣስላማይ ኣስላመይቲ ክመሃሮ ዘለዎ እዩ። እንታይ ይብሉ ዑለማ? ما لا يسع المسلم جهله። ኣስላማይ ዝበሃል ስኒ ያዕኒ ከይፈለጦ ክሓልፎ ዘይብሉ ጉዳይ፣ ናይ ግድን ክፈልጦ ዘለዎ ብዛዕባኡ ኢና ኣብዚ ናይ ፍቅሂ ንመሃር ዘለና። ፍቅሂ ኣገዳሲ እዩ ኢልና ነቢ ዓለይሂ ሰላቱ ወሰላም እውን ረቢ ኸይር ድደለየሉ ፍቅሂ ይህቦ ኢሎም። እሞ እቲ ኣብ ናይ ዲንና ኣብ ሸሪዓ ናትና ዝያዳ ተገዳስነት ዝግበረሉ ድማኒ ናይ ጠሃራ እዩ። ጠሃራ ዓቢ ቆላሕታ ዝግበረሉ፣ ብጠሃራ ናብ ሰላት ስለ ንኣቱ፣ ብጠሃራ ዒባዳና ስለ ንገብር፣ ናይ ጠሃራ ዝምልከት ኩሉ ኣጸቢቕና ክንፈልጦን ክንመሃሮን እዩ ዘለና ማለት እዩ። ወሊዛሊክ ኣብቲ ዝሓለፈ ኣርእስትና እውን ብዛዕባ ኣልማእ ኣጠሁር ዝብል ወይ ኣልማእ ኣልሙጥለቕ ዝብል ርኢናዮ ብሰፊሕ ማለት እዩ። ናይ ባሕሪ ማይ፣ ከምኡ እውን ሩባታት ድዩ፣ ከምኡ እውን ካብ ዒላ ዝግለል ብኡ ጌርና ውዱእ ክንገብር ከም ንኽእል። እታ ኣልማእ ኣልሙስተዕመል ትበሃል ማይ ሙስተዕመል ሰብ ተጠቂሙሉ ነይሩ ትበሃል ድማ ኣየነይቲ ምዃና ብዛዕባኡ ድመጽእ ሓዲስ እውን ኣብ ዝሓለፈ ርኢና ነይርና ማለት እዩ። ካሊእ ካብቲ ዝያዳ ኣስላማይ ክፈልጦ ዘለዎ ምስ ናይ ማይ ዝተተሓሓዘ፣ ኩላ ግዜ ንሕና እቲ ኣብ ናይ ፍቅሂ ኣብ ናይ ጠሃራ ክንመሃር እንከለና ምስ ምንታይ ዝተተሓዘ እዩ? ምስ ማይ እዩ። ምኽንያቱ ሓደ ሰብ ብምንታይ እዩ ድጠሃር እንተ ደኣ ተባሂሉ ብማይ እዩ ድጠሃር። ጠሃራ እንታይ እዩ? ናይ እስላማይ ድጠሃረሉ ማይ እዩ። ንሕና ምስ ማይ ዘለና ርክብ፣ ከምኡ ድማኒ ኣብ ናይ ማይ ዘለና ቆላሕታ፣ ኣብ ኣሓዲስ ናይ ረሱል ዓለይሂ ሰላቱ ወሰላም፣ ኣብ ቁርኣን መጺኡ ዘሎ ናይ ምሕጻብ ናይ ጽሬት ዝብል ብዙሕ እዩ ዘለና ማለት እዩ። ምናልባሽ ኣብ ካሊእ ብትምህርቲ ብዙሕ ጻዕሪ ገይሮም፣ እዚ ማይ ማለት ሓደ ጉዳይ ምስ ተጠቀምካ ከምዚ ጌርካ ኢድካ ክትሕጸብ ኣለካ፣ ከምዚ ትብል ኣለካ ኢሎም ብዙሕ ዝመራመሩሉ፣ ቅድሚ እቲ ምርምር ናታቶም ካበይ እዮም ድወስድዎ እቲ ምንጪ እንተ ደኣ ኢልካ፣ ካብ ቁርኣንን ካብ ሓዲስን እዮም ድወስድዎ ማለት እዩ እቲ ድበዝሕ። ምኽንያቱ ኩሉ ነገራት ረበል ዓለሚን ንዓና ኣብ ኣዱንያን ኣብ ኣኼራን ዝጠቕመና ረበል ዓለሚን ኩሉ ኣብሪሁልና እዩ ማለት እዩ። ወሊዛሊክ ካብቲ ክንፈልጦ ዘለና ኣብዚ ናይ ፍቅሂ እውን ኩላ ግዜ እውን ኣብ ህይወትና ስለ ዘጋጥመና ምስቲ ናይ ማይ ዝተተሓሓዘ ኣልማእ ኣለዚ ኻለጠሁ ጣህር፣ ማይ እንተ ደኣ ጣህር ድኾነ ነገር እንተ ደኣ ምስኡ ተሓዊሱ ስኒ እንታይ ሕኩም ኣለዎ ብእስልምና? እንታይ ማለት እዩ ጣህር ዝኾነ? ወሁወ ልማእ ኣለዚ ኻለጠሁ ሸይኡን ጣህር። ንሕና ብማይ ጌርና ኢና ውዱእ ንገብር፣ ብማይ ጌርና ኢና ካብ ጀናባ ይኹን ነፍስና ንሕጸበሉ ኢልና። እሞ እዚ ማይ እዚ ስኒ እንተ ደኣ ኻለጠሁ ምስኡስ ወይ ተሓዊስዎ፣ እንታይ ተሓዊስዎ? ሸይ ጣህር፣ ጽሩይ ዝኾነ ነገር፣ ንጹህ ዝኾነ ነገር ስኒ ኣብዚ ማይ ኣትዩ። ከም ምንታይ? ከወረቅ ሸጀር፣ ቆጽሊ ረጊፉ ኣብ ማይ ኣትዩ። ኣቱራብ ወይ ድማኒ ማይ ዘምጻኻዮ ነይሩ፣ ሓመድ ኣብዛ ሳንኬሎ ምልእ ኢሉ ኣትይዎ ሓመድ ማለት እዩ። أو الصدأ كالخزانات المياه፣ ወይ ድማ መኻዚኖ ነይሩካ ናይ ማይ ትዕቅበሉ፣ እቲ ማይ ትዕቅበሉ ዘለኻ መሪቱ። ሕጂ ምስቲ ማይ ነቲ ማይ ተእሲር ጽልዋ ይገብረሉ ዶ ንዝብል እንታይ ይብሉ ዑለማ? እንተ ደኣ ቆጽሊ ንምሳሌ ኣብቲ ማይ ኣትዩ ኣሎ፣ እዚ ቆጽሊ እዚ ኣብቲ ማይ ትጥቀመሉ ኣሎ፣ ወይ ድማ ከም ዝበልናዮ ሓመድ ዲ ኣትይዎ፣ ወይ ድማ እቲ ማይ ዓቂብካሉ ዝነበርካ መሪቱ ነቲ ማይ ምስኡ ተሓዋዊሱ ኣሎ። እንታይ ይብሉ? ولم يؤثر عليه تأثيرا يخرجه عن إطلاق اسم الماء عليه። እንተ ደኣ ምስኡ ተሓዊሱ እሞ ድማ ክትሪኦ እንከለኻ እዚ ማይ እዚ፣ እዛ ቆጽሊ እዚኣ ንምሳሌስ ወዲቑ ቆጽሊ ኣትይዎ ኣብቲ ማይ። እተን ቆጽሊ ኣልጊስካየን፣ እዛ ማይ እዚኣ ከምታ ረቢ ዝኸለቃ ላ ሕብራ ኣይተቐየረትን። على طبيعتها ከምኣ እያ ዘላ። እዚ እንታይ ይብሉ? لم يؤثر عليه تأثيرا يخرجه عن إطلاق اسم الماء عليه። ማይ ካብ ምባል ስኒ እንተ ደኣ ካሊእ ማይ ሳሙና እዩ፣ ወይ ድማ እዚ ስኒ ሳሙና ዝተሓወሰ እዩ፣ ወይ ድማ ንበል ወላ ቢብሲ ኣትይዎ ንበል፣ እዚ ደኣ ካላስ ተቐይሩ እዩ፣ ቢብሲ ኮይኑ እዩ እንተ ደኣ ኢልና፣ እዚ ተቐይሩ ኣሎ ማለት እዩ። ላኪን ላ፣ ወላ እኮ ነጢብዎ ደኣ እምበር ወላ ሓንቲ ይቀየሮን እንተ ደኣ ንብሎ ኮይና፣ እዚ ክትጥቀመሉ ትኽእል ኢኻ። لقول النبي صلى الله عليه وسلم للنسوة اللاتي قمن بتجهيز ابنته። ነቢይና ሙሓመድ ዓለይሂ ሰላቱ ወሰላም ጓሎም ሞይታ ይሓጽብኣ ነይረን ደቂ ኣንስትዮ። ጠብዓን ኣስላማይ ማሻኣላህ ኣብ ኣዱንያ ከሎ ጣህር እዩ፣ ካብ ኣዱንያ ክፋኖ ከሎ ድማ ብጣሃራ እዩ ድፋኖ። ንዝሞተ ንጀናዛ ሓጺብካ ጨና ጌርካ ኢኻ ተፋንዎ ማለት እዩ። ብህይወቱ እስላማይ ብጣህር ይነብር፣ ካብዚ ዱንያ እዚ ድማ ብጣሃራ እዩ ድፋኖ ማለት እዩ። ሕጂ ክሓጽብኣ እንከለዋ እንታይ ኢሎሞ ነነቢ ዓለይሂ ሰላቱ ወሰላም? اغسلنها ثلاثا ኢሎማ። ሕጸባኣ ኢኽን ሰለስተ ግዜ። اغسلنها ثلاثا፣ ነቲ ጀናዛ ማለት እዩ። ሰለስተ ግዜ ሕጸባኣ። أو خمسا፣ ከምኡ ድማ እንተ ደኣ ኣይጸረየትን ትብላ ኮይንክን ድማ ወላ ሓሙሽተ ግዜ እውን ሕጸባኣ፣ ክሳብ ሓሙሽተ። أو أكثر من ذلك፣ ወይ እውን ካብኡ ድበዝሕ፣ ከከምቲ ኩነታቱ ማለት እዩ። ገሊኡ ሰብ ምናልባሽ፣ نسأل الله السلامة والعافية፣ ብሓደጋ ክመውት ይኽእል፣ ደም ብዙሕ ነይርዎ ኸውን ኣብ ኣካላቱ፣ ወይ ደም ድፈሰሳ ትኸውን። ነቲ ደም ክሳብ ዝጸሪ፣ ስጋብ ኣጸቢቑ ዝጠሃር፣ ሰለስተ ግዜ፣ ሓሙሽተ ግዜ፣ ወላ ካብኡ ንላዕሊ እውን ትሓጽቦ ማለት እዩ። أو أكثر ኢሎም ነቢ ዓለይሂ ሰላቱ ወሰላም። إن رأيتن ذلك፣ እንተ ደኣ የድሊ እዩ ዝያዳ ትብላ ኮይንክንሲ ጸገም የብሉን፣ ሰለስተ ግዜ እቲ ዝበለጸ። ካብኡ ንላዕሊ ድማ ኣድላይ እንተ ደኣ ኮይኑስ ክትውስኻ ትኽእላ እኽን ምስ በሉ፣ ዳሕራይ እንታይ ኢሎም? بماء وسدر ኢሎም። ማይን ስድርን ጌርክን ድማ፣ ስድር ኣብቲ ማይ ትሕውሶ ማለት እዩ። وجعلن في الآخرة كافورا። ሕጂ ስድር ተእትወሉ ነቲ ማይ ብኡ ጌርካ ክሕጸብ እንከሎ ልክዕ ከምዚ ሳሙና እዩ ዝዓፍር ማለት እዩ። ማሻኣላህ የጽሪ እዩ ማለት እዩ። ቀደም እውን እቲ እዚ ሳሙና ገለ ከይመጸ እንከሎ ብስድር ገይሮም ክዳውንቶም እውን ይሓጽብሉ ነይሮም ማለት እዮም። ኢዘን ብኡ ጌርክን ብስድር ኣብ መጨረሻ ድማ ካፉር ግበራሉ ነቲ ማይ። ካፉር ጌርክን ብኡ ጌርክን ድማ ሕጸባ። ካፉር ድማ እዚ ጥዑም ጨና እዩ ዘለዎ ማለት እዩ። ካፉር እውን ብዙሕ ካብቲ ፈዋኢድ ኣለዎ። እቲ ኣብቲ ናይ ጀናዛ እውን እቶም ዑለማ ይጠቕስዎ እዮም ማለት እዩ። ኢዘን ሕጂ ነቢ ዓለይሂ ሰላቱ ወሰላም ሲ ነቲ ትሕጸበሉ ካፉር ከምኡ ድማ ስድር ኣእትውሉ ካብ በሉስ፣ እንተ ደኣ ጣህር ነገር ነቲ ማይ ኣትይዎ ስኒ፣ እዚ ጣህር ዝኣተዎ ካብቲ ማእ ኣልሙጥለቕ ወይ ድማ ንጠሃራ ኣይከውንን እዩ ክንብሎ ኣይንኽእልን ኢና። ኢዘን ኣልማእ ኣለዚ ኻለጠሁ ጣህር፣ ማይ እንተ ደኣ ጣህር ድኾነ ነገር፣ ሕጂ ቆጽሊ ስኒ ወላ ሓንቲ ድንጅስ ነገር ኣይኮነን። ከምኡ ድማ ከምዚ ካፉር፣ ካፉር እውን እንተ ደኣ ኣብኡ ኣትይዎ ስኒ ነቲ ማይ ኣይቅይሮን እዩ። ስለዚ ኣልማእ ኣለዚ ኻለጠሁ ጣህር፣ እንተ ደኣ ማይ ክትሕጸበሉ ደሊኻ ኣብ ሳንኬሎ፣ ምናልባሽ ኣብኡ ሳምና ትወድቀካ፣ ነታ ሳምና ተውጽኣ፣ ወላ ሓንቲ እቲ ማይ ከም ዘለዎ እዩ፣ ዝተቐየረ ነገር የለን። እቲ ሳምና ኣብኡ ሓቂቑ፣ ምናልባሽ ማይ ሳምና እንተ ደኣ ኮይኑ፣ እዚ ነዓም። ውዱእ ክትገብረሉ ኣይትኽእልን ኢኻ። ወላ እኮ ነፍስኻ ትሕጸበሉ ትኽእል ኢኻ፣ ነዓም፣ ላኪን ንውዱእ እንተ ደኣ ኮይኑ ኣልባቂ ዓላ ኣስሊ ክልቀቲ ክኸውን ደለዎ ማለት እዩ። ወሊዛሊክ ከምዚ ምናልባሽ ናይ ማይ መዐቀቢ ኢልካ ተምጽኦሞኒ ይምርት። ሕጂ ምስ መረተ ክትሪኦ እንከለኻ መሪቱ ኣሎ፣ ነቲ ማይ ግን ወላ ሓንቲ ዝለወጦ ነገር የለን። ኣይ፣ ምስ እዚ መሪቱ ስለ ዘሎስ ንውዱእ ኣይከውንን እዩ ወይ ድማ ንቁስል ኣይከውንን እዩ ኢልካ ኢሕራጅ ክትገብር ወይ ድማ ክትገድፎ የብልካን። ምኽንያቱ እቲ ማይ ዝተቐየረ ነገር የብሉን። ከምኡ እውን ማ ኻለጠሁ ኣቱራብ፣ ኣሕያነን እውን ማይ ድማ ምናልባሽ ምስ ውሕጅ እንዳኸደ እንከሎ ተፈልዩ ምስ ዝግ ምስ በለ፣ ምስ ረኣኻዮ ወላ ሓንቲ ነገር ጭቃ ዝኸውን ወይ ገለ የብሉን። እቲ ማይ ምስቲ ሓመድ ዝነበረ ተፈልዩ ዝግ ምስ በለ ማይ ጽሩይ ኮይኑልካ ኣሎ። እቲ ምስኡ ተሓዊሱ ዝነበረ ጣህር ነገር እዩ። ጣህር ነገር ተሓዊሱ ነይሩ፣ ሕጂ ድማ ካብኡ ተፈልዩ እታ ማይ ጽርይቲ ኮይና ኣላ፣ ንውዱእ ክትጥቀመሉ ትኽእል ኢኻ ማለት እዩ። ከምኡ እውን ንነፍስኻ እውን ክትሕጸበሉ ትኽእል ኢኻ ማለት እዩ። እዚ እዩ እምበኣር ዑለማ ኣልማ ኣለዚ ኻለጠሁ ጣህር ድብልዎ። ኣልማ ኣነጅስ ዝበሃል ከኒ ማይ ነጃሳ ኣለዎ ድበሃል ከ? ነዓም፣ ኣልማ ኣነጅስ ወሁወ ማ ወቀዐ ፊሂ ሸይኡን ሚነ ነጃሳት። ድኾነ ነጃሳ እንተ ደኣ ኣትይዎ እቲ ማይ፣ እሞ ድማኒ ተቐይሩ ጣዕሙ ድዩ ተቐይሩ ሕብሩ፣ እዚ ማእ ነጅስ ንብሎ ማለት እዩ። ምናልባሽ ማይ ነይራትካ ውዱእ ክትገብረላ እንዳበልካ ከለኻ ኣጋጣሚ ኮይኑ ቆልዓ ሸይኑ ኣብኡ ድማ ኣትዩ እቲ ሽንቲ ማለት እዩ። ኻለጠሁ ነጃሳ። እዚ ኣልማ ኣነጅስ ዝበሃል ወሁወ ማ ወቀዐ ፊሂ ሸይኡን ሚነ ነጃሳት ከልበውል፣ እንተ ደኣ ሽንቲ ኣብኡ ኣትይዎ ማለት እዩ። ወልመይታ፣ ድሞተ ነገር ኣብኡ ረኺብካ። ወገይሩ ዛሊክ፣ ከምኡ ደኣ መሰለ እንተ ደኣ ኣብኡ ኣትይዎ ድሞተ ነገር፣ እዚ እንታይ ኢና ንርኢ ይብሉ ዑለማ፣ ወለም ትغይር ኣሓድ ኣውሳፊሂ፣ ካብቲ ናይ ማይ መልክዕ ግን ዝኾነ እንተ ደኣ ዘይቀይርዎ ኸኒ፣ ፈሃዘ ልማእ ጠሁር፣ እዚ ማይ እዚ ጣህር ይብሉ ዑለማ። እዎ ነጃሳ እኮ ኣትይዎ፣ ድኾነ ነገር ነጃሳ ኣትይዎ ነይሩ። ላኪን እታ ምስ ረኣኻዮ እቲ ማይ ብዙሕ ይኸውን፣ እታ ዝነጠበታ ድማ ውሕድቲ ኮይና፣ ላ ኣብ ሕብሩ ድዩ ወላ ኣብ ጨንኡ ድዩ ወላ ኣብ ጣዕሙ ድዩ ዝተቐየረ ነገር የለን። ሃዛ ኣልባቂ ዓላ ኣስሊ ክልቀቲ፣ ከምቲ ዘለዎ እዩ ተሪፉ ዘሎ ማለት እዩ። ክትሕጸበሉ፣ ውዱእ ክትገብረሉ ትኽእል ኢኻ። ውሑድ ነገር እንተ ደኣ ኮይኑ፣ ለም ዩቀይር ኣሓድ ኣውሳፊሂ፣ ካብቲ ናይ ምልክታት ናይ ማይ ስኒ እንታይ ይብሉ ዑለማ፣ ጣዕሙ ድዩ፣ ከምኡ ድማ ጨንኡ ድዩ፣ ወላ ሕብሩ ድዩ እንተ ደኣ ዘይቀይሩ፣ እዚ ከም ደለዎ ክትጥቀመሉ ትኽእል ኢኻ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ብዛዕባ ብኢር ቡዳዓ ትበሃል፣ ኢነ ልማእ ጠሁሩን ላ ዩነጅስሁ ሸይ ኢሎም። ኢነ ልማእ ጠሁሩን ላ ዩነጅስሁ ሸይ። ማይ ጣህር እዩ ኢሎም። ማይ እንተ ደኣ ኣሎ ኮይኑ፣ ኩላ ግዜ ስኒ ወሳውስ ከተእቱ የብልካን። ጣህር እዩ፣ ላ ዩነጅስሁ ሸይ። ወልሙራድ ኣነ ናስ ካኑ የደዑነ ኣልኣቕዛር ብጃንብ ልብእር። ማይ ነይሩ ዝዓቆረ፣ ኣብ በቲ ርሕቕ ኢልካ ድማ ንብቲ ጥቑ ስኒ ገለ ሰባት ሲ ጓሓፍ ኣፍሲሶምሉ ብኡ። ሕጂ ሰባት ምስ ሓተቱ ነቢ ዓለይሂ ሰላቱ ወሰላም ኣልማኡ ጠሁር ኢሎሞም፣ ማይ ጣህር እዩ፣ ላ ዩነጅስሁ ሸይ። ምኽንያቱ ኢላ ኣብኡ ፈሲሱ፣ ኣብኡ ወዲቑ፣ እቲ ማይ ጣዕሙ ተቐይሩ፣ ሕብሩ ተቐየረ ተኾይኑ፣ ነዓም። እሞ ኸዓ ብነጃሳ እንተ ደኣ ኮይኑ፣ ብነጃሳ ተኾይኑ፣ ወላ ንዝኾነ ናይ ኣዱንያ ነገር እውን ክትጥቀመሉ የብልካን። ምናልባሽ ድረስሐ ክዳን እውን እንተ ደኣ ነይሩካ፣ ብኡ ጌርካ ኣይትሓጽቦን ኢኻ። ምኽንያቱ ተነጅሱ ስለ ዘሎ ማለት እዩ። ሚን ባቢ ኣውላ ድማ ንዒባዳ ድማ ኣይትጥቀመሉን ኢኻ። ላኪን ማይ ሳምና እንተ ደኣ ፈሲስዎ ስኒ፣ ውዱእ ደኣ፣ ማይ ሳምና እንተ ደኣ ተቐይሩ፣ ውዱእ ኢኻ ደኣ ደይትገብረሉ እምበር፣ ክዳን ክትሓጽበሉ፣ ወላ እውን ነፍስኻ ክትሕጸበሉ፣ ክትጸርየሉ ትኽእል ኢኻ ማለት እዩ። ኢዘን እዚ እቲ ፍልልዩ፣ ማእ እንተ ደኣ ነጃሳ እንተ ደኣ ኣትይዎ፣ እሞ ድማ ጣዕሙ ድዩ፣ መቐረቱ ድዩ፣ ማለት ሕብሩ ድዩ እንተ ደኣ ተቐይሩ፣ ክትጥቀመሉ የብልካን ማለት እዩ። وأن الأمطار تسوقها إلى البئر وكان الماء كثير لا تؤثر فيه وقوع هذه الأشياء ولا تغيره. ነዓም። ብእር ብዳዓ ትበሃል ብዙሕ ዑለማእ እውን ኣብቲ ሽሩሕ ብዙሕ እዮም ዝትንትንዎ ማለት እዮም። እቲ ማይ ፍሉይ እዩ ነይሩ ይብሉ። ኣብቲ ጥቕኡ ግን ጓሓፍ ሰብ ይድርቢ ነይሩ። ሕጂ ምስ ሓተትዎም፣ الماء طهور لا ينجسه شيء ኢሎም ነቢ ዓለይሂ ሰላቱ ወሰላም። ማይ ጣህር እዩ፣ لا ينجس፣ ድንጅሶ የለን። ኢላ ኣትዩ፣ ኣብኡ ኣትዩ እንተ ደኣ ጣዕሙን ሕብሩን ዝቐየሮ ተዘይኮኑስ لا ينجسه شيء ኢሎም ማለት እዮም። ኢዘን ካብቲ ዑለማእ ዝጠቕስዎ መሳኢል፣ الأصل في الماء الطهارة፣ እቲ ክፍለጥ ዘለዎ ማለት እዩ። ማይ ኩላ ግዜ ማይ ሃበኒ ኢልካዮ ንሓደ ስኒ፣ ማይ ሂቡካ። ኻላስ፣ ማይ ኢልካዮ፣ ማይ ሂቡካ ኣሎ፣ ጣህር እያ። እንታይ ኣትይዋ ኸውን ወይ ገለ ኢልካ ኣብ ጥርጣሪ ብዝኾነ ክትኣቱ የብልካን። እንታይ ይብሉ? الأصل في الماء الطهارة، فإذا كان هناك ماء لا يعرف هل هو طاهر أم نجس فالأصل فيه الطهارة። እንተ ደኣ ማይ ረኺብካ፣ እዛ ማይ እዚኣ ያኒ ንውዱእ ክትገብረላ እንተ ደኣ ደሊኻ፣ እንታይ ኣትይዋ ኸውን ኢልካ፣ ዝኾነ ካብኣ ድለኸፈሎ ድዩ ይኸውን ዶ ኢልካ ክትጠራጠር የብልካን። እንታይ እዩ ደሎ ማለት እዩ? الأصل على بقائه፣ ከምታ ረቢ ዝኸለቓ ከምኣ ኢላ ክትርኢ ኣለካ፣ ገለ ነገር ደኣተወ ክኸውን ከሎ ማለት እዩ። ولا ينبغي التكلف، وإذا شك في نجاسة ماء كان أصله نجسا فحكمه على الأصل الذي كان عليه። ማይ ነይራቶ፣ ኣብዛ ማይ እዚኣስ ዝኾነ ወይ ዑፍ ድዩ ወይ ቆልዓ ድዩ ኣብ ጥቓ ረኺብካዮ ክሸይን ጸኒሑ፣ ኣብ ጥቓ ሸይኑ ኣሎ። ሃል ኣብኣ ሸይኑላ ዶ ኸውን፣ ወላ ኣብኡ ዶ ኣትዩ ኸውን፣ ኣንጢሩሉ ዶ ኸውን ኢልካ እንተ ደኣ ተጠራጢርካ፣ እሞ ርኢኻዮ፣ እቲ ማይ ላ ሕብሩ ተቐየረ፣ ወላ ዝኾነ ነገር ኣይመጾን፣ ኻላስ፣ الأصل بقاؤه፣ ከምታ ዘላታ ጣህር ኢኻ ኢልካ ብኡ ኢኻ ክትጥቀም ዘለካ ማለት እዩ። ምኽንያቱ الماء طهور ኢሎም እዮም ነቢ ዓለይሂ ሰላቱ ወሰላም፣ لا ينجسه شيء፣ ኢላ ብዓይንኻ ዝረኣኻዮ ሙሉእ ምትእምማን ዘለካ ነጃሳ ከም ዝነጠቦ ተዘይኮይኑ ኣብ ጥርጣሬ ክትኣቱ የብልካን። ምኽንያቱ ብዙሕ ሰብ ኣሎ ከምኡ ወሳውስ ዘለዎ። እንተ ደኣ ማይ ተኸፊቱ ጸኒሕዎ ስኒ፣ ተኸፊቱ እንዲ ጸኒሑ፣ ገለ ዶ ኣትይዎ ኸውን ኢሉ ዝጠራጥር። ሃዛ ካብ ሸርዒ ኣይኮነን እዚ። ረብል ዓለሚን እታ ሂቡካ ዘሎ ከምታ ዝሃበካ ማይ፣ ከምታ ረቢ ዝኸለቓ፣ ከምኣ ርኢኻያ ኣለኻ፣ ኻላስ፣ እንታይ ሓሊፍዎ ኸውን፣ እንታይ ኣትይዎ ኸውን ኢልካ ክትጠራጠር የብልካን ማለት እዩ። الأصل፣ ሸክ ምግባር፣ ጥርጣሬ ምግባር ክህሉ የብሉን ኣብ ኣስላማይ ማለት እዩ። ነዓም። ከምኡ ድማ እንታይ ይብሉ? يجوز الوضوء بماء زمزم። እዚ ጠብዓን ዑለማ ብዙሕ ይዛረቡሉ እዮም። ላኪን ከምዚ ብዚ ሒዝናዮ ዘለና እንታይ ኢሎም? ማይ ዘምዘም ጌርካ ኸ ውዱእ ክትገብር ዶ ትኽእል? ነዓም የጁዝ ኢሎም። ማይ ዘምዘም ደኣ ጠሁር እንድዩ፣ ረብል ዓለሚን እቲ ዝበለጸ ዝጸረየ ብዙሕ ጥቕምታት ዘለዎ ካብ ማይ ዘምዘም ንላዕሊ የለን። ኣብ ሓደ ሓደ ቦታታት ኣሎ ማይ ዘምዘም ካብ መጠን ንላዕሊ ብዙሕ ዝረኽብሉ ኣሎ። ኣብ ገለ ድማ ማይ ዘምዘም ዘይርከቦ ኣሎ። ላኪን ኣጋጣሚ ኮይኑ ማይ ዘምዘም ብዙሕ ረኺብካ፣ ካብኡ ትሰቲ፣ ብኡ ጌርካ እውን ውዱእ ክትገብር፣ ብኡ ጌርካ እውን ነፍስኻ ክትሕጸብ ትኽእል ኢኻ ማለት እዩ። ነዓም፣ ገለ ዑለማ እዚ ማእ ሙሕተረም ስለ ዝኾነ፣ ነጃሳ ዘለዎ ነገራት ክትትንክፈሉ የብልካን ዝብሉ ኣለዉ። ላኪን الأصل ماء زمزم እንታይ እዩ? ጣህር እዩ፣ ጠሁር እዩ፣ يطهر لغيره። ولذلك እንታይ ይብሉ? يجوز الوضوء بماء زمزم لما ثبت أن النبي صلى الله عليه وسلم دعا بسجل من ماء زمزم فشرب منه وتوضأ ዝብል ኣብ ገለገለ ኣሓዲስ ኣሎ ማለት እዩ። ነዓም። ነቢ ዓለይሂ ሰላቱ ወሰላም ስኒ፣ دعا بسجل፣ ማይ ሃቡኒ ምስ በልዎም፣ ማይ ሂቦሞም፣ ዓቢ ማለት እዩ እቲ መትሓዚ ዘለዎ፣ ካብኡ ሰትዮም ነቢ ዓለይሂ ሰላቱ ወሰላም። ብኡ ድማ ውዱእ ገይሮም ዝብል ሓዲስ ስለ ዘሎ፣ ብኡ ጌርካ እውን ውዱእ ክትገብር ትኽእል ኢኻ። ነዓም። ጠብዓን እዚ ክሰምዕ ከሎ ገለ ሰብ ማይ ዘምዘም ደኣ ከመይ ጌርካ ክብል ይኽእል እዩ። ነዓም፣ ኣብ ገለ ቦታታት ያ ኣላህ ንእሽተይ ክንዲ ፍንጃል ትረክብ። ላኪን ማይ ዘምዘም ኣስሉ ወላ ውሑድ እንተ ደኣ ኮይኑ እንታይ ይብሉ ዑለማ፣ ኣብ ሳንኬሎ ጌርካ ክንድኡ ሳንኬሎ ሙሉእ እንተ ደኣ ጌርካዮ እቲ ማይ ዘምዘም ንሱ እዩ ነቲ ማይ ናብ ማይ ዘምዘም እዩ ዝቕይሮ ይብሉ ማለት እዮም። ዓጂብ ናይዚ ማይ ዘምዘም ብዙሕ ኣያት እዩ ዘለዎ ማለት እዩ። ወሊዛሊክ እንተ ደኣ ኣጋጣሚ ኮይኑ ማይ ዘምዘም ጥራሕ ረኺብካ ማሻ ኣላህ ውዱእ ድማ ክትገብር ደሊኻ ካሊእ ማይ ኣይተረኸበን ብማይ ዘምዘም ጌርካ ውዱእ ዶ ትገብር? ነዓም ብማይ ዘምዘም ጌርካ ውዱእ ክትገብር ትኽእል ኢኻ ዝብሉ ገለ ዑለማ ኣለዉ ማለት እዮም። ነዓም ተغይር ልማእ ይብሉ። ብዛዕባ እዚ ድማ ተغይር ልማእ ማይ ዝተቐየረ ኢዛ ተغየረ ልማእ ብሸይእን ኣሰረ ዓለይሂ ማይ ስኒ እንተ ደኣ ብዝኾነ ነገር ተቐይሩ እሞ እቲ ዝቕይሮ ዘሎ ድማ እንተ ደኣ ኣሰር ገዲፉ ወኣኽረጀሁ ዓን ከውኒሂ ማእ ኢላ ሸይእን ኣኸር ማይ ካብ ዝብል ስያመ ናብ ካሊእ እንተ ደኣ ተቐይሩ ንምሳሌ ኢሉና ከሻሂ ወዓሲር ማይ ነይሩካ ሓንቲ ኩባያ ትኸውን ማይ ነይራ ኣብኡ ድማ ሻሂ ፈሲስዎ። ሕጂ ውዱእ ክትገብር ደሊኻ ማይ ኣይነበረን። በዛ ማይ እዚኣ ጌርካ ውዱእ ክትገብር ዶ ትኽእል እንተ ደኣ ተባሂሉ ላ ኢዛ ቀየረ ኣሓደ ኣውሳፊሂ እንተ ደኣ ገለ ካብቲ ምልክታት ናይ ማይ እንተ ደኣ ተቐይሩ ማይ ጣዕሙ ድዩ ካብ ጣዕሙ ድዩ ወይ ካብ ሕብሩ ድዩ እንተ ደኣ ቀይርዎ ወላ እኮ ጣህር እንተኾነ ብኡ ጌርካ ውዱእ ክትገብር ኣይትኽእልን ኢኻ። እንታይ ይብሉ? ከሻሂ ወዓሲር ወቀይሩሁማ ፈላ ተሲሕ ኣጠሃረቱ ብሂ ኢዝ ላ ዩሰማ ማኣን። እንተ ደኣ ፈሲስዎ ኮይኑ ዓሲር፣ እንተ ደኣ ፈሲስዎ ኮይኑ ሻሂ፣ እቲ ማይ ምስ ረኣኻዮ እዚ ደኣ እንታይ እዩ ምስ በልካዮ ክትሪኦ እንከለኻ እዚ ሻሂ እዩ እንተ ደኣ ትብል ኮይንካ፣ እዚ ደኣ ዓሲር እንድዩ እንተ ደኣ ኢልካ፣ ኻላስ ካብታ ማይ ትበሃል ሽም ካብኡ ወፂኡ ኣሎ ማለት እዩ። ወይ ዓሲር ወይ ሻሂ ኮይኑ ኣሎ። እዚ ምናልባሽ ንኻሊእ ናይ ኣዱንያ ነገር ትጥቀመሉ፣ ኣማ ንውዱእ ንጠሃራ ላኪን ኣይትጥቀመሉን ኢኻ ይብሉ ዑለማእ ማለት እዮም። ኢዘን እቲ ማይ ጠሁር ኣለና ወጣህር ኣለና ወነጅስ ኣለና። ጠሁር ማለት ወላ ሓንቲ ነገር ዘይተንከፎ ማለት እዩ። ጣህር ድማኒ ማይ ዝኾነ ጣህር ዝኾነ ነገር ተንኪፍዎ ወይ ሻሂ ድዩ ወይ ገለ ኣትይዎ፣ እዚ ንውዱእ ኣይትገብረሉን ኢኻ፣ ላኪን ንኻሊእ ክትጥቀመሉ ትኽእል ኢኻ። ነጅስ ድማ እንድበሃል ነጃሳ እንተ ደኣ ኣትይዎ፣ ከም ሽንቲ ቆልዓ እንተ ደኣ ሸይኑሉ ኮይኑ፣ እሞ ድማኒ ሕብሩ ይኹን ጣዕሙ ይኹን ወላ ጨንኡ እንተ ደኣ ተቐይሩ ኮይኑ፣ እዚ ድማኒ ወላ ናይ ኣዱንያ ይኹን ወላ ንውዱእ ናይ ዒባዳ እውን ኣይትጥቀመሉን ኢኻ ማለት እዩ። ኢዘን እዚ ካብቲ ዑለማ ዝጠቕስዎ ናይ ኣሕካም ናይ ጠሃራ እዩ። ወኢንሻ ኣላህ ትሕዝቶ ናይዚ ደርስና ናይ ጠሃራ ብዝያዳ ዕሙቕ ዝበለ፣ ስፍሕ ዝበለ እንዳረኣና ኢና ክንቅጽል ማለት እዩ። ወዝያዳ እውን ከምዚ እቲ ስእላዊ ዝኾነ መግለጺ ዘለዎ እውን ጌርካ ከተቕርቦ ከለኻ ነቲ ሰብ ዝያዳ ይበርሃሉ እዩ። ከምኡ እውን ማ ላ የሰዕ ልሙስሊም ጃህሉሁ፣ ኩሉ ኣስላማይ ክዝንግዖ ዘይብሉ ክፈልጦ ዘለዎ ጉዳይ ንዕኡ ተባሂሉ ዝተዳለወ እዩ። ወኢንሻ ኣላህ ካብዚ እንሰምዖ ዘለና ድማኒ ንጥቀም ክንህሉ ተስፋ እገብር። وأسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.